أمريكا كندا ክትሕዛብ ዝፈተነትሉ ተዋጊኦም እዮም መሬቶም ክመልሱ ኺሎም They should be a state. That's why I told Trudeau. እዛ ንሕግዞም ኣይንኽእልና ስቴት ክኾኑ ኣለዎም ህዝቢ ካናዳ 17% ምስ ኣሜሪካ ክሕወስ ዝደልት እዚ ትሪእዎ ዘለኹም ወዱ ትራምፕ እዩ ኣብ ግሪንላንድ ኸይዱ ዝሰኣሎ ዘሎ እዩ ማለት እዩ እንተኾነ ግን ካብቶም 18 ሜሲ ጥራይ ክመፅእ ኣይከኣለን እዚ ኸኒ ኣሜሪካ ናይ ኣሜሪካ ዜናታት ኣዛራቢ ኮይኑ ቅኒ ኣሎ ሰላም ከመይ ትኾኑ ጋይስ ካፍ ኢሊን ሎም ማዓንቲ ካብ ዝተፈላለዩ ትሕዝቶት ሜሲና ኣለና ከምቲ ልሙድ ላይክ ምግባር ጀምሯ let's go ኣብ ሶምዘ ተዛዕበየ ዜና ዘሎ ብዛዕባ ምውራድ ቀዳሚ ሚኒስትር ካናዳ ጃስቲን ትሩዶ ዝምልከት እዩ ቅድሚ ትማሊ ኣብ ሶሻል ሚድያ ባዕሉ ወፂኡ ካብ ስልጣኑ ከም ዝተኣለየ ገሊጹ ነይሩ ማለት እዩ ክሳብ ንስልጣኑ ዝርከቦ ሰብ ክሳብ ዝመጽእ ኣብ ስልጣን ኣሎ ተዘይ ኮይኑ ግን ካብ ስልጣኑ ካብ ናቱ ፓርት ብሓፈሻ ካብ ስልጣኑ ከም ዝተኣለየ ገሊጹ ነይሩ ማለት እዩ በዚ ኸኒ ዓለም ሙሉእ ዜና ኮይኑ ዘሎ እዚ ማለት እዩ ንኸባቢ 9 ናብ 10 ይኸይድ ኣሎ ስለዚ 9 ዓመት ንካናዳ ዝመርሐ ጃስቲን ትሩዶ ካብ ስልጣን ተኣልዩ ብምባል ከዓኒ ናይ ዓለም ዜና ኮይኑ ዘሎ ብሶም እዚ ማለት እዩ ስለዚ በዚ ዜና እዚ ከዓኒ ዶናልድ ትራምፕ ከምቲ ልሙድ ዘራቢ ዝኾነ ጽሑፍ ጽሒፉ ማለት እዩ ዝኸኒ ካናዳ ንኣሜሪካ እንድሕር ተሓዊሳ እትረኽቦ ጥቕምታት ብምጥቃስ 60% ታሪፍ ወይ ታክስ ክቕነስ እዩ ስለዚ ብዙሕ ጥቕሚ ኣለዎ ካናዳን ኣሜሪካን ተሓዊሰን ሓንቲ ዓባይ ክኾና ከምኡን መበል 51 ስቴት ዳ ትኾን ዘላ 51 ስቴትስ ክትከውን ካናዳ ብምባሉን ብዙሕ ጽሑፋት ጽሒፉ ነይሩ ማለት እዩ ምክንያቱ ኣብ ዝሓለፈ ውሕዳት መዓልትታት እውን ክልቲአን ተሓዊሰን ክርኤን ደስ ከም ዝብሎ ስእሊ ናይ ካናዳን ናይ ኣሜሪካን ሓንቲ ባንዴራ ብምግባር ዘርጊሑ ነይሩ ማለት እዩ ትራምፕ ስለዚ ከምቲ ልሙድ ትራምፕ ከምኡ ዓይነት ዘረባ ኣይገደፎን ማለት እዩ ብምውራድ ናይ ጃስቲን ትሩዶ ከዓኒ ብዛዕባታ ካናዳ ናብ ኣሜሪካ ምሕዋስ ዘረባ ደጊሞ ኣሎ ማለት እዩ ከምኡውን ትማሊ ብዛዕባ ምውራድ ትሩዶ ጋዜጠኛ ተሓይቶሞ ነይሮም እቲ ዝመለሶ ብዛዕባ ካናዳን ኣሜሪካን ዘለዎን ርክብ ዝመለሶ ክረይኩም No right, but why are we supporting a country 200 billion plus a year እዚ ብዛዕባ ጂዲፒ ዝዛረብ ዘሎ ልዕሊ 200 ቢልዮን ጂዲፒ ዘለዎም ዓመታዊ ብሓፂሩስ ክንሕግዞም ኣይንኽእልና እዩ ዘሎ ብዛዕባ ምሕጋዝ ካናዳ ክንሕግዞም ዲና ዝብል ብዛዕባ ናይ ታሪፍ ስለ ዝሓተተዎ እዩ ብዛዕባ ናይ ታክስ They should be a state. That's why I told Trudeau. እዛ ክንሕግዞም ኣይንኽእልና ስቴት ክኾኑ እዮም ዘሎ ክኾኑ ኣለዎም እዩ ዝብል They send us hundreds of thousands of cars. They make a lot of money with that. ብዙሕ መኪና እዮም ዝሰዱልና ብዙሕ ገንዘብ እዮም ከዓ ዝረኽቡ ካብኡ እዩ ዝብል ዘሎ They send us a lot of other things that we don't need. We don't need their cars, and we don't need the other products. We don't need their milk. ኣይድልየናኒ ሁሉ የድልየናኒ ዝሰዱልና እዩ ዘሎ እቲ መኪና የድልየናኒ ሚልክ ከም ነብላሎ ሚልክ እውን ኣይድልየናኒ እሶም ዝሰዱልና We got a lot of milk. We got a lot of everything. ብዙሕ ፀባ ኣለና It's okay to have if you're a state. But if you're another country, we don't want to have it. We're not going to have it with European Union either. They don't take our cars. They don't take our farm product. They don't take anything. ስለዚ ብሓፈሻ ብዛዕባ ታክስ ዝምልከት እዩ ክንገብሮ ይንኽእልና እዩ ዝብል ዘሎ ምስ ኤውሮፕያን ዩኒየን ናይ ገበርናዮን ሶሙን ልክዕኸሙ ንብረት እትው እዮም ናብ ኣሜሪካ ስለዚ ክንገብሮ ይንኽእልና እዩ ዝብል ዘሎ ተዘይ ኮይኑ ስቴት ክትከውን ኣለዋ ብምባል እዩ ዝዛረብ ዘሎ ትራምፕ ከምታ መጀመርያ ዝተዛረባ ስቲል ከምኡ ዝደግም ዘሎ ማለት እዩ እዚ ማለት ግን ትራምፕ ተዛሪቡ ወይ ካኒ ጽሒፉ ማለት ግን ይኸውን ማለት ኣይኮነን ወላ ክኸውን ይኽእል ኢልካ ምግማቱን ኣይከኣልኒ ማለት እዩ ምክንያቱ እቲ ታሪክ ናይ ክልቲአን ሃገራት ምርኣይ እንድሕር ተመሊስካ ምርኣይ ከድልኽን መጀመርያ እቲ ህዝቢ ምርጫ ወይ ካኒ ህዝቢ ካናዳ 17% 17-15% እዩ ምስ ኣሜሪካ ክሕወስ ዝደልት ዝበዝሐ 80 ገለለን ፐርሰንት ግን 85.3 በልዎ ምስ ኣሜሪካ ክሕወሱ ኣይደልኒ ስለዚ ተቀዳማይቲ ምርጫ ህዝቢ ስለ ዝኾነ ብምርጫ ህዝቢ ምስ ኣሜሪካ ክሕወሱ ኣይደልኒ እዮም ተኻልኣይ ካኒ ኣሜሪካ ካናዳ ክትሕዛብ ዝፈተነትሉ መሬት ካናዳ ክትሕዛብ ዝፈተነትሉ ብውግእ ወይ ካኒ ተዋጊኦም እዮም መሬቶም ክመልሱ ኺኢሎም ብሓገዝ ዩናይትድ ኪንግደም ማለት እዩ ዩናይትድ ኪንግደም ዓቢ እጃም እዩ ዘለዋ እንግሊዝ ኣብ ካናዳ ማለት እዩ ክሳብ ዝሕጂ እዋን ወይ ከዓ ናጽነታ ምምጻእ ናይ ካናዳ ናጽነታ ምምጻእ ዓቢ እጃም እዩ ዘለዋ እንግሊዝ ማለት እዩ ስለዚ በዚ ሁሉ ትራምፕ ተዛሪቡ ይኸውን ማለት ኣይኮነን ወይ ካኒ ብናይ ታክስ ምኽንያት ጥራይ ይኸውን ማለት ኣይኮነን ማለት እዩ በዙን ሕርቃኖም ክገልጹ ብዙሓት መንግስታቱን ርኤ ኣለኹ እዛ ቪድዮ እዚኣ ኸሪአኩም Donald, have we got a deal for you?
You think we want to be the 51st state? Nah, but maybe California would like to be the 11th province. كم سمعوا زلهم دونالد ترامب مبل 51 ستيت نخونوا ان كندا علم قريب لهم زي كانت تقرب لله مبل 10 حد بريفنس نخونوا ويكا بريفنس لك على ستيتس كم زبالة بأمريكا اب كندا غاني بروفينسي زبال سلازي مبل 10 حد ناخد كون كاليفورنيا تقرب لله مالتي سلازي حتى مقرب ندحر كوينو ويكاني علم مقرب ندحر كوينو قليل مخونو بحفشان ناخد قلص الى اخوم تولد لله مالتي. How about it? California? Oregon, Washington, you're زنبوم لنتريون لهم ستيتس بحافشة عندما تقرب لنا لا ناي كندا بريفنس نخونا. We've got some strong alliances. This is what you get. Universal, free healthcare. And guess what? Those gun laws that your Congress is بحافشة من البات نتاي تقم مخترقبو تقولوا كم ترامب زبالو كتقمو دخولوا كندا تاكس فري نخخوني ويكا تاكس فري خون ديكونس تاكس هج ترامب وسي خلو زلو نخغنس عدما قريب لهم مالتي كوم عينت تقمتات كترخبو تقولي يخم تبلالا إلو ترامب مالتي زيات بلو لله خان تيات بلو كاليفورنيا ويكاني زلو أنا أمريكا ستيتس كندا بريفينس نخوخانا عدما تقرب لله انتاي رفع آخر أخبيهم تقدماي هيلز كير شجرنا أمريكا تفضلوا يقوم أبز حلفون سي أو ناي هيلز كير ناي أمريكا خمس موتر يقوم بزح تقاومون كم زلوا أب أمريكا بهزبي ويكاني بزح نقفتات كم زلوا تفضل يقوم لازم الناس هيلز كير كترخبوا تقول يقوم ما بالي عدم تقرب لهم زلا مالتي كم زعينت بزح فيديوهات هندبت تحتتو سبب سلطان كم زعينت ملسات كم لسوا بزح رينا لنا ولا وناي يونايتد كينغدم مالتي ناي ترامب زربات جوك مخانو زملسوا بزحات سبب سلطان يوم مالتي إذا ترى يكون ترامب بزعبا كندا دحر مزربو بزعبا جرينلاند وان تزاريون يرو جرينلاند أمريكا نخد كون نخجزا بحفشة تزاريون يرو مالتيو بزغات مالي ودون ترامب جرينلاند خمس غدا بزعبا مجزا جرينلاند زملكت أبروسس كم زلو بحفشة ترامب زارو معكنا زيناتات ونالو مالتيو زي فيديو Trump's really trying to buy Greenland. The president-elect says his son Don Jr. has flown to the إذا تريو زلهم ودون ترامب أب جرينلاند خيدو تسألو زلو مالتيو أو خيدو بوستس بولي Arctic Island to visit some of the most magnificent areas and sites. Donald Trump also said that the people in Greenland will benefit tremendously if and when it becomes part of our nation. الذي بارتنا أمريكا ندحر كوينا بزح تقمطات كرغبو كم زقلو مبالنا جرينلاندون تزاري بلا نيري مالتي. Adding, make Greenland great again. Don Jr. Make Greenland great again مبال كم تانا أمريكا زبلا نجرينلاندون كما يلو قالو ترامب. Jr. said in his podcast on Monday that he was going on a personal day trip and he was not buying Greenland. However, during Trump's first term as president, he did express an interest in buying the territory. Greenland's prime minister has responded to Trump's desire to buy the island, saying we are not for sale. إذا أبز حلفه برايم مينستر نا جرينلاند دحر ترامب مزرابو ويكاب مجزأ نا جرينلاند مزرابو برايم مينستر كاني we are not for sale بمبال كان شيء إننا بمبال بوستيل نيرو بحفشة سيل لحساب مخانو ون كابز ترداء تخلي خمالتي جن إذا قعزو زينا يودون ترامب ببرسونالي وزخون يقولنا بوليتيكا متحز ويقاب منقص تلاقي كونن برسونال قعزو ينيرو جن أو خيرو بوست مسبلة أتدي لوز نبرة بزعبازي جرينلاند نايمقزع حساباتي لوز نبرة كون كخون ديو مبالي معكنا زينا زرقو حوز اللو مالتي ترامب جنا سرحو خيجمر خلو أب حيا الكوينات نايك ألات كوينات آتي لهم سوزحات منقصات زقرمي كلا أب أمريكا موديل أوف فريدم تباهيلو ببريزيدنت زعدل شلومات هالو أبزي حلف بزحات عمتات ريهم ويهم استفلالي بريزيدنتات كعدلو مالتيو أبزي بريزيدنت جو بايدن زعدلو زلو موديل أوف فريدم نايز عمزي لون ميسي حدا خابتم حصيات وي كاني نخشلهم زبقعو 10 شمونت سبات حدا خاباتهم مالتيو أبزي استفلالي سبورتينيات كون غليهم بوليتيكينيات صحافتي كال تمرمرت كل عينتهم عدلوا مالتي سلازي كعسو أجري خاني نمجمر أجزي أب موديل أوف فريدم ببريزيدنت أمريكا نمجمر أجزي بقعسو أجري زعدل دلو أمريكا خاص وخاني ميسي كوينو مالتي انتو خوانا كن كابتم 10 شمونت ميسي ترايك متساي كاله زخاني أمريكا زيناتات هزارة بخوين غني له زازينا خسمعكم. Lionel Messi was honored with the Presidential Medal of Freedom by U.S. President Joe Biden, the highest civilian honor in the United States, making him the first men's footballer to get the award. ناي كعسو أجري
ናይ ወዳት ንመጀመሪያ ግዜ ዝዕደል ዘሎ እዩ ሊዮኔል ሜሲ But that historic moment turned sour when the Argentine didn't show up for the ceremony that was held at the White House. He was the White House ዝካየድ ሽልማት ሊዮኔል ሜሲ ክቀርብ አይካለን only absentee among the total of 19 awardees. በዚ 19 እዮም ነይሮም ካብዞም 19 ሜሲ 18 እዮም መፅኦም ሜሲ ግን ክመፅእ አይካለን ስለዚ ከም ትሪእዎ ዘለኹም ፀርፊ ዝተሓወሱ ካብ ብዙሓት ሰባት ኣብ ትዊተር ሪስፔክት ዘይመሃቡ ወይ ካነ ናይ ዋይት ሃውስ ተገብረሉ ዕድመ ዘይመምፅኡ ሜሲ ብብዙሕ ትርጉሞ ኣለዎ ፖለቲከኛ ኮይኑ ድዩ ወይስ ብሓፈሻውን ሪስፔክት ስለ ዘይብሉ እዩ መባሉን ብዙሓት ሰባት ዝዛረብሉ ማለት እዩ ብሓፈሻ ከምዚ ዓይነት ሽልማት ክኾን ከሎ ፖለቲካ ወይ ካብቲ ናይ ኣሜሪካ ፖለቲካ ስለ ዘለኻ ኣይውክልኒ ነይሩ ምክንያቱ ናይቲ ዓመት ተሸላሚ ስለ ዝኾንካ ሪፐብሊካን ኮንካ ወላ ዴሞክራቲክ ኮንካ በቲ ዘሎ ፕሬዚደንት ክሽለም ትኽእል ኢኻ ማለት እዩ እንተኾነ ግን ሜሲ ዘይምርካቡ ግን ብብዙሕ ነገር የሽርፎ ኣለዎ ስለዚ ብዛዕባ እዚ እንታይ ትብሉ ፖለቲከኛ ኮይኑ ዶ ትብሉ ሜሲ ስዝጋስ ነይሩ ማዓልቲ ቪድዮ ዝመስል ነይሩ ሳብ ኔክስት መደብ ምረኸብ ሰላም